ሰላምታና ተቐበሉ። ዝኸበርኩም ተኸታተልቲ ናይዛ ቻነል፣ ዜናታት ስፖርት ሒዝና ቀሪብና ኣለና። ንምሉእ ምክትታልኩም ብኽብሪ ንዕድም። ኣብ ሲኔማ ሰመረ ቀጥዑሙ ዝነቀ ልዑል ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሻምፒዮን ቅድድም ብሽክለታ ዞባ ማእከል ኣድያም ዳዊት ካብ ደንደን ትደምቕ። ትማሊ ሶኒ 29 ሕዳር ካልኣይ መድረኽ ሻምፒዮን ቅድድም ብሽክለታ ዞባ ማእከል ብክልቲኡ ጾታ ውድድሩ ቀጺሉ ውዒሉ። በዚ መሰረት ደቂ ኣንስትዮ ኣብ መስመር ጋሕቴላይ መትከል ኣቤት ጋሕቴላይ ባጽዕ 84.4 ኪሎ ሜተር ዝሸፈነ ውድድር እየን ኣካይደን። ተቐዳዳሚት ጋንታ ሰራይር ሳዋ ዲያና ፍጹም ከኣ ንውድድራ ብ2:42:19 ግዜ ብምዝዛም ዕውትቲ ክትከውን ክኢላ ኣላ። ኣድያም ዳዊት ደንደን፣ ሱዛና ፍስሃየን ሞናሊዛ ኣርኣያን ክልቲኤን ካብ ደቡብ፣ ዳናይት ፍጹም ደንደን፣ ከምኡ ከኣ ናርዶስ ኣረፈ ሰራይር ሳዋ ድማ ንዲያና ፍጹም ተኸቲለን ካብ ካልኣይ ክሳብ ሻድሻይ ደረጃ ሒዘን ኣለዋ። ብሓፈሻ ኣብ ክልቲኡ መድረኽ ብውህሉል ነጥቢ ተቐዳዳሚት ኣድያም ዳዊት ካብ ደንደን ክትመርሕ እንከላ፣ ዳናይት ፍጹም ደንደን እውን ብተመሳሳሊ ግዜ ካልኣይቲ፣ ሞናሊዛ ኣርኣያ ከኣ ብክልተ ካልኢት ፍልልይ ሳልሰይቲ ኮይነን ይስዕባ። ኣብ ናይ ጋንታ ናይ ክልቲኡ መድረኽ ውህሉል ነጥቢ ቀዳመይቲ ደንደን፣ ካልኣይቲ ዓራግ ከምኡውን ሳልሰይቲ ደቡብ ይስዕባ። ብዘይካዚ ኣብ ትማሊ ዝተኻየደ ናይ ካልኣይ መዓልቲ ውድድር ሻምፒዮን ቅድድም ብሽክለታ ዞባ ማእከል ኣብ መስመር ባጽዕ ኣስመራ ናይ ደቂ ተባዕትዮ ናይ ጋንታ ናይ ግዜ ውድድር ክሮኖሜተር ተኻይዱ ነይሩ። እዚ ኣብ ሰዓታት ድሕሪ ቀትሪ ዝተሰላሰለ ናይ 30 ኪሎ ሜተር ውድድር ጋንታ ኤሪቴል ተዓዊታ። 47 ካልኢት ዝተፈንተተት ጋንታ ሰምበል ድማ ካልኣይቲ ክትከውን እንከላ፣ ኣስፔኮ ድማ 1 ደቂቕን 1 ካልኢትን ካብ ዕውቲ ኤሪቴል ድሒራ ሳልሰይቲ ተዓዋቲት ናይ ግዜ ውድድር ኮይና ኣላ። ሻምፒዮን ቅድድም ብሽክለታ ዞባ ማእከል ሎሚ ብክልቲኡ ጾታ ውድድር ከካይድ እዩ። ተቐዳደምቲ ደቂ ኣንስትዮ ኣብ መስመር ባጽዕ ጋሕቴላይ መትከል ኣቤትን ጋሕቴላይ ደንጎሎ ላዕላይ ዝዛዘም ናይ 96 ኪሎ ሜተር ውድድር ከካይዳ እየን። ደቂ ተባዕትዮ ድማ ካብ ባጽዕ ተበጊሶም ኣብ ኣስመራ ዝውዳእ ናይ 108 ኪሎ ሜተር ርሕቀት ክሽፍኑ ምዃኖም ተፈሊጡ። ውጽኢቱ ምስ በጽሓና ከነቕርበልኩም ኢና። ብሰንበት ኣብ ዝተኻየደ ፈላሚ ውድድር ሻምፒዮን ቅድድም ብሽክለታ ዞባ ማእከል ካብ ቀዳማይ ዲቪዥን ቀዳማይ ኮይኑ ዝተዓወተ ኣኽሊሉ ገብረህይወት ካብ ጋንታ ሰምበል ክኸውን እንከሎ፣ ናታን መድሃኔ ጋንታ ኣስፔኮ፣ ኣኽሊሉ ኣተሽም ጋንታ ደንደን፣ ተስፋህይወት ወልደሚካኤል ጋንታ ደቡብ፣ ሜሮን ረዘነ ሜካ ጋንታ ተስፋ፣ ሄኖ ገብረክርስቶስ ጋንታ ኤሪቴል፣ ኢሳያስ ውሂበ ጋንታ ተስፋ ካብ ካልኣይ ክሳብ ሻብዓይ ኣትዮም። ተቐዳደምቲ ደቂ ኣንስትዮ ኣብ ዘካየድኦ ናይ 70 ኪሎ ሜተር ውድድር ከኣ ሚለና ያፌት ጋንታ ዓራግ፣ ብርኽቲ ፍስሃየ ጋንታ ዓራግ፣ ዳናይት ፍጹም ደንደን፣ ሞናሊዛ ኣርኣያ ደቡብ፣ ኣድያም ዳዊት ደንደን፣ ሱዛና ፍስሃየ ደቡብ፣ ዮርዳኖስ ርእሶም ደንደን፣ ናርዶስ ኣረፈ ሰራይር ሳዋ፣ ፌቨን ሃይለን ሳሮን ተኽለን ክልቲኤን ካብ ዓራግ ካብ ካልኣይ ክሳብ 10ይ ደረጃ ሒዘን። ኣብ ናይ ጁንየር ብደቂ ተባዕትዮ ተቐዳዳማይ መዋእል ግርማይ ካብ ጋንታ ኣስፔኮ ቀዳማይ ኮይኑ ክዕወት እንከሎ፣ ካልኣይ የማነ ኤሪቴል፣ ሄብሮን ብርሃነ ሰምበል፣ ዳንዮን ፍጹም ብርሃን፣ ዮናስ ተኪኤ ክልቲኦም ጋንታ ኣስፔኮ፣ ሓበን ዑቕባሚካኤል ኣስመራ፣ ቴድሮስ ዳንኤልን ዓወት ክብሮምን ክልቲኦም ካብ ጋንታ ኣስፔኮ፣ ኣሌክሳንደር ተኽሉ ብውልቂ፣ ኤስሮም ተስፋይ ጋንታ ኣስመራ ካብ ካልኣይ ክሳብ 10ይ ንዘሎ ቦታ ሒዞምዎ። ምትህልላኽ ቀይሕ ባሕርን ኩባንያ ሰገንን መሊሱ ይተርር። ሻምፒዮና ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ትማሊ ሰንበት ኣብ ስቴድዮም ኣስመራ ቀጺሉ ኣብ ዝወዓለሉ፣ መራሒት እቲ ውድድር ዘላ ቀይሕ ባሕሪ ነጥቢ ከሲራ። ልዑል ኣተኩሮ ዝተዋህቦ ግጥም ቀይሕ ባሕርን ኩባንያ ሰገንን ከም ዝተገብረሉ ትጽቢት ድማ ካብ መጀመሪኡ ኣትሒዙ ቅልጣፈ ዝተሓወሶ ሓያል ተወዳዳርነት ኣንጸባሪቑ። እንተኾነ ግን ጸወታ ብዘይ ሸቶ ባዶ ባዶ እዩ ተዛዚሙ። ቀይሕ ባሕሪ ነጥቢ ብምምቓላ 10 ነጥቢ ከተዋህልል እንከላ፣ ሰገን ድማ ሸውዓተ ነጥቢ ኣዋህሊላ ኣላ። ሰዓት 4 ኣብ ዝቐጸለ ግጥም ጋንታታት ደንደንን ኣስመራ ቢራን እዩ ነይሩ። እቲ ጸወታ ካብ ፈለማ ጥንቃቐ ዝተሓወሶ ዝሑል እዩ ነይሩ። ኣብ መበል 25 ደቂቕ ግን ደንደን ካብ ተጻዋታይ ቢንያም ግርማይ መሪሕነት እተትሕዛ ሸቶ ረኺባ። 5 ደቃይቕ ጸኒሓ እውን ቅላዕ መቕጻዕቲ ብምርካባ ፍጹም ኪሮስ ሃሪሙ ብልጽቲ ሸቶ ኣመዝጊብላ። በዚ ድማ ደንደን ንቐዳማይ 45 ደቃይቕ ብመሪሕነታ ኣዕሪፋቶ። ኣብ ዝተረፈ ናይ ጸወታ ግዜ ዝተቐየረ ነገር ኣይነበረን። ጸወታ ብዓወት ደንደን 2-0 ተዛዚሙ። ግጥማት ሻምፒዮና ሓሙስ ካብ ፍርቂ መዓልቲ ኣትሒዙ ዕዳጋ ሓሙስ ኣንጻር ገዛ ባንዳ፣ ኣልታሕሪር ኣንጻር ፓራዲዞ ከምኡውን ኩባንያ ሰምበል ኣንጻር ኣዱሊስ ብዘካየድኦ ሰለስተ ግጥማት ቀጺሉ ከም ዝውዕል ተፈሊጡ ኣሎ። ተወሰኽቲ ዜናታት። ንሜሲ ኣብ ባርሳ ወዲ ጋንትኡ ዝነበረ ብራዚላዊ ተኸላኻላይ ዳኒ ኣልቨስ ናይ ሎሚ ዓመት ሽልማት ባሎን ዲኦር ንሜሲ ዘይኮነ ንዴንማርካዊ ኣከፋፋላይ ክርስቲያን ኤሪክሰን ይግባእ ከም ዝነበረ ብምግላጹ ንሜሲ ተቖጢዑ። ዳኒ ኣልቨስ ብሰሉስ ንግሆ ንጋዜጣታት ስጳኛ ኣብ ዝሃቦ ሓበሬታ፣ ሜሲ ነዚ ናይ ሎሚ ዓመት ሽልማት ዝበቅዕ ቀዳማይ ሕጹይ ከም ዝኸውን ኣይጠራጠርን ነይረ። እንተኾነ ሓቂ ንምፍራድ እቲ ሽልማት ንሜሲ ዘይኮነ ነቲ ዝሓለፈ ክረምቲ ኣብ ሜዳ ብዘጋጠሞ ጥዕናዊ ጸገም ንመላእ ማሕበረሰብ ስፖርት ዘደንገጸ ዴንማርካዊ ክሪስቲያን ኤሪክሰን ክዕደል እየ ተጸብየ ነይረ ክብል ገሊጹ። ኤሪክሰን ዝሓለፈ ክረምቲ ኣብ ውድድር ሻምፒዮንሺፕ ኤውሮጳ ኣንጻር ፊንላንድ እናተጻወተ እንከሎ እዩ ሃንደበት ልቡ ጠሊማቶ ኣብ ሜዳ ወዲቑ። ሃለዋቱ ኣጥፊኡ ኣብ ኮማ ምስ ኣተወ ድማ እንትርፎ ብኡ ኣቢሉ ክመውት ክድሕን ዝተጸበዩ ዳርጋ ኣይነበሩን ክበሃል ይከኣል። ሊዮኔል ሜሲ ብሽልማቱ ሰማይ ኣርኪቡ። ኮኾብ ናይ ከዋኽብቲ ተጻወትቲ ዝኾነ ኣርጀንቲናዊ ኣጥቃዓይ ፒኤስጂ ሊዮኔል ሜሲ ንሻብዓይ ግዜኡ ዝበለጸ ተጻዋታይ ዓለም ተባሂሉ ሽልማት ባሎን ዲኦር ተዓዊቱ። እዚ ወናኒ ውሕልላት ኣእጋር ዝኾነ ወዲ 34 ዓመት ኣጥቃዓይ፣ ሓደ ካብቲ ነዚ ናይ ሎሚ ዓመት ሽልማት ባሎን ዲኦር ንኽዕወተሉ ዝሓገዞ ቀንዲ ረቋሒ፣ ዝሓለፈ ክረምቲ ንሃገራዊት ጋንታ ኣርጀንቲና ኣብ ውድድር ኮፓ ኣሜሪካ ጽዋእ ከዕትራ ምኽኣል እዩ። ብዘይካዚ ኣብ ላሊጋ 2020-21 ዝለዓለ ኣመዝጋቢ ሸቶ ክኸውን ብምኽኣሉን ንባርሳ ጽዋእ ኮፓ ደል ረይ ብምዕታሩን እውን እቲ ካልእ ነቲ ክቡር ሽልማት ከዕትሮ ዝኸኣለ ረቋሒ ምዃኑ እዩ ዝሕበር ዘሎ። ኣብቲ ትማሊ ሶኒ ምሸት ኣብ ከተማ ፓሪስ ዝተኻየደ ስነ ስርዓት ምዕዳል ናይቲ ሽልማት፣ ቀንዲ መወዳድርቲ ሊዮኔል ሜሲ ኮይኑ ዝቐረበ ፖላንዳዊ ኣጥቃዓይ ባየር ሙኒክ ሮበርት ሌዋንዶውስኪ ካልኣይ ዝለዓለ ድምጺ ክረክብ እንከሎ፣ ኢጣልያዊ ተጻዋታይ ክለብ ቸልሲ ጆርጊኒዮ ድማ ሳልሳይ ዝለዓለ ድምጺ ክረክብ ክኢሉ ኣሎ። ሌዋንዶውስኪ ናይዚ ዓመት ዝበለጸ ኣጥቃዓይ ተባሂሉ ንሽልማት በቒዑ እዩ። ኣብቲ ስነ ስርዓት ኣብ ዝሓለፈ ዓመተ ስፖርት ጽዋእ ሻምፒዮንስ ሊግ ኤውሮጳ ዝዓተረት እንግሊዛዊት ክለብ ቸልሲ ናይዚ ዓመት ዝበለጸት ክለብ ተባሂላ ተሸሊማ። ኣብዚ ናይ ሎሚ ዓመት ሽልማት ባሎን ዲኦር ንብዙሓት ወገናት ዘገረመ ነገር እንተነይሩ፣ እቲ ምስ ሜሲ ዝዳረግ ብቕዓት ሒዙ ክግስግስ ዝጸንሐ ፖርቱጋላዊ ኣጥቃዓይ ማንቸስተር ዩናይትድ ክርስቲያኖ ሮናልዶ ንፈለማ እዋን ኣብ ዝርዝር ቀዳሞት ሰለስተ ሕጹያት ክኣቱ ዘይምኽኣሉ እዩ። ኣብዚ ውድድር ሻድሻይ ሕጹይ ኮይኑ ዝቐረበ ሮናልዶ፣ በቲ ጉዳይ ውርደት ስለ ዝተሰምዖ ኣብቲ ስነ ስርዓት ንምስታፍ ናብ ፓሪስ ከምርሕ ኣይመረጸን። ሮናልዶ ነቲ ሽልማት ሓሙሽተ ግዜ እዩ ኢዱ ኣንቢሩሉ ዘሎ። ክርስቲያኖ ሮናልዶ ንዋና ኣሰናዳኢ መጽሔት ፍራንስ ፉትቦል ሓሳዊ ክብል ዘሊፉ። እቲ ፓስካል ፌረስ ዝተባህለ ዋና ኣሰናዳኢ፣ ኣነ ሕልፊ ሜሲ ንሽልማት ባሎን ዲኦር ኢደይ ከየንበርኩሉ ካብ ኩዕሶ እግሪ ጥሮታ ክወጽእ መደብ ይኹን ባህጊ የብለይን። ኣብ ህይወተይ እታ እንኮ ዝብህጋ ነገር ድማ እዚኣ እያ ኢሉኒ ክብል እኳ ተገለጸ፣ ሮናልዶ ድሒሩ ኣብ ዝዘርግሖ መግለጺ ግን ሓሳዊ፣ ኣነ ከምኡ ኣይበልኩን፣ ኣነ ኣንጻር ዝኾነ ሰብ ኮይነ ኣይፈልጥን እየ ክብል መሊሱሉ። ፓስካል ፌረን ሮናልዶ ኣመልኪቱ ንጋዜጣ ኒውዮርክ ታይምስ ዝሃቦ ሓበሬታ፣ እቲ ፖርቱጋላዊ ኣብቲ ኣብ ፓሪስ ዝተኻየደ ስነ ስርዓት ምዕዳል ሽልማት ከይተሳተፈ ድሕሪ ምትራፉ ብብዙሓት ወገናት ከም ሓቂ እዩ ተወሲዱ ነይሩ። ኮይኑ ግና ሮናልዶ ድሒሩ መልሲ ምስ ሃበሉ፣ እቲ ፈረንሳዊ ምናልባት ብስም ሮናልዶ ክሽቅጥ ስለ ዝደለየ እዩ ከምዚ ዓይነት ናይ ሓሶት ምስክርነት ክህብ መሪጹ ዝብሉ ወገናት እናበርከቱ ይመጹ ኣለዉ። ብሉጽ መንእሰይ ኣከፋፋሊ ባርሴሎና ፔድሪ ኣብቲ ትማሊ ለይቲ ኣብ ፓሪስ ዝተኻየደ ስነ ስርዓት ምዕዳል ሽልማት ባሎን ዲኦር ናይ ትሕቲ 21 ዓመት ዝበለጸ ተጻዋታይ ተባሂሉ ጽዋዕ ዓቲሩ። እቲ ወዲ 19 ዓመት ስጳኛዊ ዝሓለፈ ዓመት ስፖርት ምስ ባርሳ ብዘንጸባረቖ ኣደናቒ ብቕዓትን ኣብ ውድድር ዩሮ ምስ ሃገራዊት ጋንታ ስጳኛ ብዘርኣዮ ማራኺ ምንቅስቓስን ተሓጊዙ እዩ ነዚ ሽልማት እዚ ክበቅዕ ክኢሉ። ፔድሪ ኣብቲ ዝተኻየደ ናይ ምሕጻይ መስርሕ ንሜሰን ግሪንውድ፣ ቡካዮ ሳካ፣ ጀሬሚ ዶኩ፣ ሪያን ግራቨንበርች፣ ጀማል ሙሲያላ፣ ፍሎሪያን ዊዝ፣ ጁድ ቤሊንግሃም፣ ጆቫኒ ሬይናን ኑኖ መንደስን ብድምጺ ብልጫ ስዒሩ እዩ ነቲ ሽልማት ክዕወተሉ ክኢሉ። ባርሴሎና ንኣጥቃዓይ ማንቸስተር ዩናይትድ ፈረንሳዊ ኣንቶኒ ማርሲያል ኣብ ራዳራ ከም ዘእተወቶ ይሕበር ኣሎ። ሓድሽ ኣሰልጣኒ ባርሳ ዛቪ፣ እቲ ወዲ 25 ዓመት ተጻዋታይ ምስ ምምጻእ ክርስቲያኖ ሮናልዶን ጃዶን ሳንቾን ምስቶም ቀዳሞት 11 ተጻወትቲ ሬድ ዴቪልስ ናይ ምጽዋት ዕድሉ ቅሂሙ ምህላዉ ስለ ዘስተውዓለ እዩ ዝመጽእ ጥሪ ወይ ክረምቲ ናብ ሜዳ ኑ ካምፕ ንኸሰጋግሮ ተሊሙ ዘሎ። ማርሻል ምስ ዩናይትድ ዘለዎ ውዕል ከብቅዕ ተቓሪቡ ከም ዘሎ እዩ ዝንገረሉ። ባርሳ ድማ ተኮይኑላ ክትዕድጎ፣ ተዘይኮይኑላ ድማ ብልቓሕ ክትወስዶ ትደሊ ከም ዘላ እያ ኣብ ስጳኛ እትሕተም ጋዜጣ ሙንዶ ዲፖርቲቮ ጸብጺባ። ኮኾብ ኣጥቃዓይ ፒኤስጂ ብራዚላዊ ኔይማር ኣብ ዓንካር ዓንካሪትኡ ኣጋጢሞ ብዘሎ ከቢድ መጉዳእቲ ካብ ጸወታ ንክልተ ኣዋርሕ ክርሕቕ ምዃኑ ጋንትኡ ኣፍሊጣ። እቲ መስበርቲ ዘይበልየሉ ወዲ 29 ዓመት ብሉጽ ኣጥቃዓይ ጋንትኡ ዝሓለፈ ሰንበት ምሸት ኣብ ልዕሊ ሴንት ኢቴን 3 ብ1 ኣብ ዝተዓወተትሉ ጸወታ ሊግ ፈረንሳዩ ሕማቕ ኣወዳድቓ ብምውዳኡ ግዳይ መጉዳእቲ ኮይኑ ዝርከብ። ካብ ሜዳ ተጸይሩን ብኽቱር ቃንዛ እናተለለዎን ንደገ ክወጽእ ድማ ተራእዩ። ዋላ እኳ ዘይምህላው ናይ ኔይማር ንፒኤስጂ ዓቢ ሃጓፍ ተኾነ፣ ፒኤስጂ ኣብ ሊግ ፈረንሳ ናይ 12 ነጥቢ ጋጋ ኣንጺፋ ቀዳመይቲ ኮይና ትምርሽ ብምህላዋ ግን፣ መጉዳእቲ ናይቲ ተጻዋታይ ንኣሰልጣኒኣ ፖቸቲኖ ብዙሕ ወጥሪ ኣይፈጠረሉን ኣሎ። ባርሴሎና ንመንእሰይ ኣጥቃዓይ ሲቲ ፌራን ቶረስ ዝመጽእ ጥሪ ኣብ ዝኽፈት መስኮት ምስጋር ተጻወትቲ ንኸተፈርሞ ምድላዋታ ኣጻፊፋ ከም ዘላ ተሓቢሩ። እዚ ዝሕበር ዘሎ ክልተ ላዕለዎት ሓለፍቲ ባርሳ ዝሓለፈ ሰሙን ብዛዕባ እቲ ተጻዋታይ ንምዝራብ ናብታ እንግሊዛዊት ክለብ ድሕሪ ምምርሖም እዩ። ብመሰረት ዴይሊ ሜይል፣ ባርሳ ነዚ ኣብ 43 ግጥማት ተሰሊፉ 16 ሸቶታት ከመዝግብ ክኢሉ ዘሎ ወዲ 21 ዓመት ስጳኛዊ ከተፈርሞ ተኾይና፣ ሲቲ ከባቢ 42 ሚልዮን ፓውንድ ክኽፈለላ ክትሓትት ከም እትኽእል እዩ ዝሕበር ዘሎ። ሲቲ ነዚ ተጻዋታይ ዝሓለፈ ዓመት ካብ ቫሌንሽያ ክትዕድጎ እንከላ፣ 21 ሚልዮን ፓውንድ ወጻኢታት እያ ገይራትሉ። ማንቸስተር ዩናይትድ ንኩነታት ናይቲ ዓይኒ ኣውዲቓትሉ ዘላ ኮኾብ ተጻዋታይ ክለብ ኣርቢ ላይፕዚግ ዝኾነ ኣማዶ ሃይዳራ ብቐረባ ትከታተሎ ከም ዘላ ተፈሊጡ። ብመሰረት ጋዜጣታት ዓዲ እንግሊዝ፣ ዩናይትድ ነቲ ወዲ 23 ዓመት ኣከፋፋሊ ዝመጽእ ጥሪ ኣብ ዝኽፈት መስኮት ምስጋር ተጻወትቲ ቅድሚ ምፍራማ፣ ኣብዘን ዝቕጽላ ክልተ ሰሙን ንብቕዓቱን ኣጸዋውትኡን ብደቂቕ ክትግምግሞ ወሲና ኣላ። ብኹለንትንኡ እንተዓጊባትሉ ድማ ዝመጽእ ጥሪ ብውሕዱ 33 ሚልዮን ፓውንድ ሒዛ ነታ ጀርመናዊት ክለብ ክትቀርባ እያ። እዚ ድንቂ ዝኾነ ታክቲካዊ ብቕዓት ከም ዝውንን ዝንገረሉ ወዲ ማሊ፣ ሕጂ ግዝያዊ ኣሰልጣኒ ዩናይትድ ኮይኑ ተመዚዙ ዘሎ ራልፍ ራንግኒክ እዩ ኣብ 2018 ምስታ ጀርመናዊት ክለብ ንኽጻወት ኣፈሪሞ። ብኣረጊት ጎርዞ እትፍለጥ ዓባይ ኢጣልያዊት ክለብ ጁቬንቱስ ኣብ ምስግጋር ተጻወትቲ ክትክተሎ ብዛዕባ ዝጸንሐት ኣገባባት ጌጋ ሓበሬታ ክትህብ ብምጽናሓ፣ ብመቕጻዕቲ ናብ ታሕተዋይ ዲቪዥን ናይ ምውራድ ሓደጋ የንጸላልዋ ከም ዘሎ ተገሊጹ። ፖሊስ ኢጣልያ እታ ጋንታ ጌጋ ሓበሬታ እናሃበት ከተታልል ምጽናሓ ዘመልክት መርትዖታት ድሕሪ ምርካቦም፣ ንጉዳይ መስርሕ ምስግጋር 42 ተጻወትታ ጋንታ ብዕቱብ ክምርምሮ ጀሚሩ ከም ዘሎ እዩ ዝሕበር። ኣብያተ ጽሕፈት ላዕለዎት ሓለፍታ ክለብ እውን ይፍተሽ ከም ዘሎ እዩ እቲ ሓበሬታ ወሲኹ ዘመልክት። ጁቬ ኣብ 2006 እውን ተመሳሳሊ ምትላል ብምፍጻማ ናብ ታሕተዋይ ዲቪዥን ክትወርድ መቕጻዕቲ ክብየነላ እንከሎ፣ ኣብቲ ዓመት እቲ ዝዓተረታ ጽዋእ ሴሪያ ኢጣልያ ድማ ነታ ካልኣይ ደረጃ ሒዛ ጸወታኣ ዝዛዘመት ኢንተር ሚላን ከተረክባ ተገዲዳ ምንባራ ዝርሳዕ ኣይኮነን። ዝኸበርኩም ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ተፈጺሙ ኣሎ። ስለ ምክትታልኩም ኣዚና ኢና ነመስግን። ከም ወትሩ ሼር፣ ላይክ፣ ሳብስክራይብ ብምግባር ደግፉና ኢኹም። ብዝተረፈ ሰሰናዩ።